سلام كمي تانيكم زخوركم تعزبتي بزنايلو محزنا يزلنا مدب قد يبزت بزعبة لكس دم كخونيو نزل إلنا يزلنا رأستي مبرخ بالنفس لنا عدي منا يزلنا سيف سهي آتو برهان أمخاري لكس دم أبها قراوي أقول بلوت بانك دم إرترايو من سيف سهي نفس لنا نكو عدا حمد سخا قاعد حنتنا حراي تبو كم زغ توصل أنا خبز عبا لكس دمي تنايلومي أرستنامو أب هاجرنا لكس دم أب كم يكون تاتي ركب مجمرة بزي مدبنا هنكفتو مجمرة نزحف كان عدل أعطو أديب عبدو مس ميستر زينا بتاعنا أنا مزجن بمقتل لكس دم أبزد حجوان كم وتيت حيال مو هذا مونجو هجراو بانك دم إيرتران هجراو محبر ولا أنت ولا لكس دم إيرتران أبزد أمام درجة بتحلو كبالي كال دارجان بيتي خميتي تتبهلون مجنان يكونن كاب سرعة لجسدم أو حزوقنا لجسدم زي كده لي بفلايت زرقح ناي محبر ولا انتوان لجسدمون كما أكل نايتي نبانك دم نقبرو زلو أبركتو قليل يكون نمو سلاز زرقحن صفحات النايتو ودابة كم يمثل اسكي أصفحة بالكات قلزلنا أوكي زرقحن ودابة ناي هاقراوي محبر ولا انتوان لجسدم إيرترا بزي قبرو دلو أبركتو ببانك دم شليل كاد حلف نقر يكونن زغبرو له ودابياتات اب لكسدم بتعمي سفيح خوينو اب كلن زوباتات زرغح يزركب اب كلن زوباتات كسب نقصان زوباتات ورد ودابن زرغحني دلو ازخا بزحي ولا انت ولا لكسدم نا بانك دم بمصا زغبرو له ابركتو نا بزدي كنبلو صنحنا درجه نخبصح دغبره عاب مشاركتنا بانك دمي يمنا ايدنا بانك دم نبلون هيتلاني هبط قند علاماتاتو خلون وحسن دم نمقرب حبريتاتات ناي بانك دم ناب حزب نمزرغح طعم حاجه زخونه ابركتو يدلو زم حبر بفلاي لومي نقحت بزعبا لكس دم اب هاجرنا يلن كتب لا تخليني خا كم بزح غزي ناب هاجرا بانك دم زخيت سب كم بزح كندتي كونن وي سكفتاتات كلغس زمسي بزح غزي سكفتاتات يهلو سلامنتاي سكفتاتات يهلو وخمس بالكايو اب نقحت زي نقح حساب يبلنا اب تبغسو يقرو زغول لنا از تبغسو زي نمسفار ግን ናይ ኩልና መዋሃድ ይዘለና ናይ ኩልና መዋሃድ ናይ ሃገራዊ ባንክ ደም ኤርትራ ይኹን ናይ ሃገራዊ ማሕበር ወላ እንታ መለገስ ደም ኤርትራ እዚ በተደጋጋሚ ጎስጓስ ምዝኽኻር ይዝደል ሕብረተሰብና ካልእ ምጎስጓስ ሓድሽ ሓበሬታ ልውሃብ ደይኮንስ ምዝኽኻር ምንደቀቕ ሓደሊ ከም ተወሳኺ ስሩዕ ጎስጓሳትን ሓበሬታታትን ክረኽበሉ ዝኽእል መንገድታት ተዝህሉ ነይሩ ዝመለፀ ኾን ፕላስ أفلوتون كبرن نلقسدم مهاب كم زلوا معت أكيد نادلنا أفلوتون كبرن نلقسدم مهاب كا هذا كفتي نلقسدم ذا توابع نجاري هنا عسرت 4 سنة تلعيلو تراي عمد حنتك زي ديكونس كتالي لقسدم خبرن أفلوتون كتبان كتقول لك بروميشنات متبع كله نجارات عبازيتها خون أب مسميرة بترجع جنب بمسا كتزاخ غروز دل حبرتها بر حدش عفروتو هو نجار يكونن مزخ خارج دل حبرتها بيدلنا بر حدش عفروتو هو ويدما حدش حبرتها هو او زي جاي بلنا نحن حراي صبو فصاي سلازي دم حد يخلقس متصب ناب هاغرا واغلوت بانك دم إيرترا فلما زغبرلو مخري حتى تاتون አለው አመንታይ ዝተኮረዩ ስለምንታይ ከዚ ይግበረሉ هو መጀመሪያ بانك دم سنتراليز زخنا ناي كواليتي كنترول سيستم አለው ناي بقعت مقصصر مالتي እዚ خنبل كلنا خا حدا لغاس دم مجمره وحسنوت زترغاغص خون خلالو نعو نهيوت مجمره الى بانك دم زحلي تقدامي تارجت زخلو حتات زدالو دولخا علامه وحس دم نمأكابي وحس لغاس دم ديبل كاغن وحس دم ايكبني نازن مرغاس كاز بزحن بعندي استفاله حتات حدا سبت حتو مالتي إذا حتى زي نوحسنت لقاس دم تبعي القدامى نقدر سرعي كلا كان وحسنت تقبل دم تزوهبي بحد أتعمير كزرع نجاري دفعل للنجار يكونن هانت عطونا حدا لقاس دم كحطه خلها أنت قبل دم أنت على سعبين كم تمثالو يخاطب من جماعتي تقدامى كن رؤية الناجن حدا لقاس دم كنبلو زجبورو الحتى تتابع عليه ونوحسنت معوي تجبر إذا نبلو أنا إحنا ناي بقعة كنترول ناي بانك دم ناي بانك دم زي كونه أهجرا ودرجات زمالة زختلي إذا هجروا درجات هذه حدا لقاس دم أب من العالم زولو لقاس دم حرفوا زولو مسرح
ስቕል ጋምዚኡ ዝልግሶ ነገራት ኣይኮነን ሓደ ካብኦት ክራይቴሪያታት ዝበሃሉ ናይ ሚዛን ኣሎ ናይ ዕድመ ኣሎ ናይ ኩሓፈሻዊ ኩነታት ጥዕና ኣሎ ብዓብዪ እውን ነብሰ ጾር ወይ መጥበውቲ እንድሕር ኮይና ሓንቲ ጓል ኣንስተይቲ ኣሎ ከምኡውን ናይ ሕክምናታት መጥባሕታት ዝገብሩ ባህላዊ ይኹን ዘበናዊ ዝወስዶ መድሃኒታት ነቲ ልግሲ ደም ዝዕንቅፍ እንድሕር ኮይኑ መጀመርያ ውሕስነቱ ከረጋገጽ ክኽእል ኣለዎ እቲ ለጋሲ ደም ታርጌት ናይ ባንኪ ደም ከዓ መጀመርያ ለጋሲ ደም ውሑስ ክኸውን ኣለዎ ንዑ ዝምችእ ነገራት ኩሉ ክእል ኣለዎ ካብ መሳርሕታቱ ኣትሒዝካ ባንኪ ደም ብብቕዓት ብኳሊቲ ኮንትሮል ተመርሚሩ ዝሰርሕ መሳርሕታት እዩ ዘለዎ እዚ ኩሉ ዓጢቑ ንሓደ ለጋሲ ደም ዝግባእ መስርሕ ኣሕሊፉ እዩ ደም ዝቕበል ብከምዚና ካብ ውሑስ ደም ንብል ኩልና ማለት እዩ ውሑስ ደም ክንእክብ ተኾይና ግን ሓደ ለጋሲ ደም ዝመስሮ ዝሓልፎም ሕቶታት ቅልል ዝበሉ ይኮኑን ንጥዕንኦም እንዳሃስዩ ነገራት ክኾኑ ስለዘይክእሎም ወላ ሓንቲ ሚእታዊ ትኹን ኣብ ጥዕና ሓደጋ ድእትዎ መስርሕ ልግሲ ደም ኣይካየድን እዩ ነዚታት ንምክልኻል ተባሂሉ ነቲ ለጋሲ ደም ውሑስ ንምግባር ካልኣይ ግዜ ንኽመፀካ ሳልሳይን ራብዓይ ግዜ ንኽመፀካ ውሑስ ንምግባር ተባሂሉ ንጥዕንኡ ተባሂሉ ዝግበር መስርሕ ልግሲ ደም እስኪ ምናልባት ገለገለ ካብቲ ሕቶታት እውን ሕጂ እንታይ እዩ ዝመስሎ ሰብ ከይዱስ ክልግስ ምስ ከደ ሕቶ ዝፀንሖ ይመስሎኒ ብቐጥታ ደም ዝልግስ እውን ክመስሎ ክእል እዩ እቲ ሕብረተሰብና ማለት እዩ ስለዚ እንታይ ኢኹም ትገብሩ ሓደ ሰብ ክልግስ ዝደለየ ሰብ ይመፅእ ናብቲ ሃገራዊ ኣገልግሎት ባንክ ደም ስለዚ ደም ክልግስ ዝደለየ ምስ በለ ክንብሎ ዝፀናሕና ሕቶታት እንታይ ሕቶታት ይሕተት እንታይ ተዳልዩ ክመፅእ መወዳእታ እኮ እንታይ ተዳልዩ እንተመፅእ ሓይሽ እቲ ቀዳማይ ነገር ባንኪ ደም ንመን ዓይነት ሰብ ይቕበል እዩ እቲ ክፈልጦ ደለዉ ደም ብዝኾነ ነገር ክሳይ ኣይኮነን እቲ መስርሕ ቅልል ዝበለ ኣይኮነን መጀመርያ እቲ ዕድሚኡ እዩ ዝሕተት ነቲ ብቕዓት ኣለዎ ድዩ የብሉን ሓደ ሰብ ክልግስ እቲ ዕድሚኡ ልዕሊ 16 ክሳብ 30 ዕድመ ክኸውን ክኽእል ኣለዎ ነዚ ናይ ሜዲካል ቼክ ኣብ ዝበሃል ፈተና ምስ ሓለፈ ዛቕጥደሙ ሂሞግሎቢኑ ብተወሳኺ ይዕቀን ማለት እዩ ነዚ ምስ ሓለፈ እዩ ኣብ ናይ ካውንስሊን ዳኣቱ ኣብ ካውንስሊን ተሓፊሻዊ ኩነታት ጥዕኑ እዩ ዝሕተት እዚ ከዓ እዚ መስርሕ እዚ ልግሲ ደም እዚ ንውሕስነቱ ተባሂሉ ቀዳማይ ነገር ዝስራዕ እዩ እዚ ተቐዳማይ ነገር ኣብ ህሉ ኩነታት ሕጂ ከመይ ኣሎ እቲ ለጋሲ ደም ኣብ ፅቡቅ ኩነታት ደሎ ኢቨን ቆሪሱ ይመፅእ እዩ ፅቡቅ ሓይሊ ይስምዖ ኣሎ ዶ ተባሂሉ ጀሚሩ ከመይ ውዒልካ ቆሪስካ ዶ መፂኻ ዝሓለፈ ሂስትሪ ናይ ኩነታት ጥዕናኻ እውን የገድስ እዩ ዝሓለፈ ሕዱር ሕማም ሃሊካ እንድሕር ኮይኑ ንልግሲ ደም ብቑዕ ኣይኮነን ተመሓላለፍቲ ሕማማት ሓሚሙ እንድሕር ነይሩ ብቑዕ ኣይኮነን እዚ እዚታት ኣማሊኡ እዩ ሓደ ሰብ ክልግስን ደይክልግስን በቲ ኣማኸር ናይ ልግሲ ደም ዝውሰነሉ ማለት እዩ ብዓብዪ ግን ሓደ ፊት ኮይኑ ጥዕኑ ዝሓለፈ ሕዱር ሕማም ደይብሉ ተመሓላለፍቲ ሕማማት ወይ ከቢድ መጥባሕቲ ይኹን ባህላዊ ይኹን ዘይገበረ ሓደጋታት ዘየጋጠሙ ካብ ኩሉ ነብሰ ጾር ዘይኮነት ካብ ጓል ኣንስተይቲ ወርሓዊ ፅግያት ደይብላ እቶም መጀመርያ ቀዳሞት መዓልትታት ማለት እዩ ኣብ ጥንሲ ዘላውን እዚኦም ንልግሲ ደም ኩልኩል እዩ ካልእ ወለንታዊ ክኸውን ኣለዎ እቲ ለጋሲ ደም መጀመርያ ቀንዲ ነገር ከዓ ወለንታውነት እዩ ድሕተት ውሑስ ኮይኑ እቲ ደም ክትቅበሎ እንድሕር ኮንካ ሓደ ሰብ ወለንታዊ ክኸውን ክኽእል ኣለዎ ብትካል ደረጃ ምፃእ ብውልቁ ምፃእ ብስድራ ቤት ምፃእ ብጉጅለ ምፃእ ሓደ ሰብ ወለንታውነት ናቱ እዩ ዝረጋገፅ መጀመርያ ደም ክልግስ ፈቃደኛ ዲኻ እዚኣ ቀዳመይትን ከባድ ሕቶ እያ እዎ ፈቃደኛ ምስ ኮነ እዩ ድሕሩ ድመፅእ ሕቶታት ብዝግባእ ክምሰልካ ድኽእል ወለንታዊ እንተዘይኮይኑ ሓደ ሰብ ምንስድራ ቤት ክልግስ ኢሉ እንድሕር መፅእ እዩ ዓርከ መሓዛይ ክልግስ ዝመፀ ንኾኑ ናብቲ ልግሲ ደም ብቕዓት ናይቲ ልግሲ ደም እውን የጉድሎ እዩ ምክንያቱ ዝህበካ ሓበሬታታት ጉድሎ ክኸውን ስለዝኽእል ዕላምኡ ንቤተሰቡ ንኻልእ ክልግስ ኢሉ ስለዝመፀ በቲ ተነፅሎም ከይጋጥሞ ስለዝፈርሕ ካብ ካውንስሊን ተመሊሱ ንኸይበሃል እቲ ቀዳማይ ንሕና ንጠልቦ ነገር ወለንታዊ ለጋሲ ደም ካልኣይ ንጠልቦ ስሩዕ ለጋሲ ደም ስሩዕ ለጋሲ ደም ኩለካ ኣብ ዓመት ብውሕዱ 2 ግዜ ክልግስ ድኽእል ሰብ እዩ ስሩዕ ለጋሲ ደም ዝበሃል በቲ መለክዕታት ናይ ባንኪ ደም ማለት እዩ እዚ ስሩዕ እንድሕር ኮይኑ ከዓ ናይ ባህሪ ለውጢ ደውፅን ሰብኣውነት ድስምዖን ኢልና ንሓስብ ንሕና ማለት እዩ ሓደ እቲ ካብቲ ቀንዲ ዕላማ ናይ ባንኪ ደም ከዓ ወይ ዕላማ ዘይኮንስ ካብቲ ጥቕሚ ናይ ባንኪ ደም ከዓ ሓደ ናይ ባህሪ ለውጢ ናይ ምምፃእ ልግሲ ኣለዎ ልግሲ ደም ሓደ ሰብ ክልግስ እንድሕር ኮይኑ በቲ ካውንስለር ዝቕበሎን ናይ ቅበሎን ሕቶታት ትፈልጥ እዩ ንዕኡ ኣብ ሓደጋ ከእትዎ ዝኽእሉ ነገራት ወይ ድማ ንልግሲ ደም ኣብ ሓደጋ ከእትዎ ዝኽእሉ ነገራት ኣይገብርን እዩ ማለት እዩ እንድሕሪ ኣነ ሎማዓት ንዓኻ ሕተካ ኣብ ነብስኻ ዝኾነ ጥዕናዊ ሳዕቤና ድምፂ ነገራት ባህልን ልምዲ እንድሕለካ ኮይኑ
نزين كتقرفنا لك إلى أماخيرا سيدك كان صباحت متخلها إذا بحرنا بحر لو تزعمتيها نلك سلام تمتع لها مرتي توسخ سبب أو نتسمع كالو بزعواني نفس خاطر راديو كونس بزعوات تقبل دم كم تحسب يدي قبلك هالك سلام سبب أو نتسمعك سخات قبرو دل هالك سلام نخلو سبات مخانو ترديها أبي هوتك لو تختمت بحرنا بحر لو تختمت تعمي حجازي ماتي نزيتات من بالأخا تحتوتات أزيو مزح دبلي كاب كم يعيل كجنبيرو كسب انتي سمعك له انتي كي حتون ريتنا لك انتي سمعك حتو دلو نغرات سمعها دلو حبريتات هيب كان يليك سدم ني بحر لو تخمم صغير كان تسب ني ليك سدم قرب من مغباري مالتي صبو فصاي اب كم زي مسرح زي انتي قاطمكم حجي بزح زي كاب ابزناي كونسلين وين ناي مخري دملوس بزحات علوكم دو بزح يكونن ግን የጋጠም ይኻ በቲ ናይ አፍሉጣ ማለት እዩ ሓደ ሰብ መፅዩ ኣብቲ ሜዲካል ቼክኣፕ ቅቡል ነገር እዩ ብቁፅር ስለትሪዮ ሄሞግሎቢኑ ካብ ክንዚ ክሳብ ክንዚ ድብል ኣለዎ ካብ 19.5 ክሳብ 19.5 እዚ ቅቡል ኣይኮን ካብ ትብሎ ትኽእል ኢኻ ኣብቲ ናይ ምክሪ ማዓዳ ምስ መፅኻ ግን ሓደ ሰብ ዓርሶ ሓሚሙ ነይሩ ክኸውን ይኽእል ወይ እውን ካልእ ተመሓላለፍቲ ሕማማት ሓሊሙ ሓሚሙ ክኸውን ይኽእል እኒአ ተቐዳማይ ታርጌትና ንሕና ኣይትልግስኒ ኢኻ ንብሎ ነዚ ሰብ እዚ ንውሕስነቱ ተባሂሉ ወይ ድማ ናፍቲ ዝነበረ ጥዑይ ጥዕንኡ ሪካቨር ገይሩ ድዩ ኣይነ ገበረን ነዚ ንምምላእ እዩ ተቐዳማይ ንሕና ኣይትልግስኒ ኢኻ ንብሎ ነዚ ሰብ ንከምዚ ምክንያት እዩ ካልኣይ ንውሕስነት ተቐባሊ ደም ብምሕላይ ንውሕስነቱ ተባሂሉ ካብቲ ድወስዶም መድሃኒታት እውን እንድሕር ኣለዎ ኮይኖም ድወስዶም መድሃኒታት نانكسر سجميله حجي انتي خبتي بفلاي تم بتسخم تحزو ملكعيتات زي حلفه ما خيركم ترايكم تملسوا مالتي هو جي بان كده مخرط راي يكون حبريتات عنا يزب بعبي مالتي هذا انا خلقسي لي زمتسب ابطعنو دخونه ازغا ነገር ወይ ድማ ድኾን ደሰክፍ ነገራት እንድሕርለው ኮይኑ ተሓበታት ተጥዕኑ መጀመሪያ ምስ መልክ ሕቶን መልስን ምስ ነፍሰው ይዘላልዩ ከመይ ይዕልካ ለሓንዲኻ ሓፈሻ ኩነታት ጥዕናኻ ከመይ ኣለኻ ቃንዛና ኣፍሊቢ ያለው ካዲ ወይ ሰዓር ወይ ድማ ግዜያዊ ሕማም ኣለዎ ዲ የብሉን መልክ ሕቶን መልስን እዩ ካብቲ ለጋስ ደም ንቕበል እዚታት ምስ ሓለፈ እዩ ተቐባልና ደሎ እዚ ሕጂ ሓደ ሰብ ተዕላሙ ናይ ልክሲ ደም ጥራይ ኢሉ መጽእ حكحتات وني لا حاسبوا دفت ونمتي وكم جلكم تحت ريهم أما الدمسي مع الخندي وحسن الدلو وبلخ كونسلين عبان كدم تعلموا كم دبلنا وحس لقاس دم وحس دم مأكبي تعلموا معتي وحس لقاس دم تخوني خا وحس دم زركب نزخا كم دبل حتى تعلو سوحاتيك يخات ملسو صبو فساي بس كحجي بزعبة أبركتو محبرو لنتوان لقس الدم إيرترا نرأي أبركتو بخمي تريوو سخاتكم سخاتكم أمالناي هاقراوي أقرولمت بانك دم إيرترا مخان كامتان أبركتو بان هاقراوي محبرو لنتوان لقس الدم زخبها لاي كالني سألا أمن سألوها عزوست أبركتو ناي كل حبرة سب هنا أبز درجة بتحنا دلنا وحس وخل ندم قريبنا نبلنا زي كاتنا مالتي تأبركتهم تي حبريتات بزجب أنا في زم يوم حلالفنا له تجوز جواساتي قبلنا له زلنا عقم سبكة بترنفهم بوجلاتات يوم تلنا له إذا تبان كده مزدولي نجاري إذا نحت تماليخا نخلنا زجمنا نجاري يكونن أتي ناي مسرحو تي ناي موهادو مالتي العلامة جن بزحي ولا أنت ولا جسدا من مسساني بزحي عبارات محبر من مسساني زين بحساسينهم كا وحسن ندم زي ما قالوا من هي طرحت أنا قريب لهم هراجبو تنقحت كم زعان توي ونستغسنا يو تنقحت هالو جن كم بحال نخسر زنا يلك سدم أنت عايز جبر جبائل كا تحسب كم بحال نخسر زي قارس جوسنا حبرتاني ددلي بمنجدي ولا أنت ولا جسدا يغن بمنجدي محبر من قد حجر أو بانك دم إيرتا نزل الجسون زي الجزيلة ما تحنت ما تأغلو زي الجسلو من هذا يبون حدثت إذا كان دي أقوارت حبريتان كوسكاسن كله خلاله
ማስ ሜዲያ ከም ዝስም ተሓባብሩና ደለኹም ዲቋርጽ ኮን ከላለው ጋዜጣ ይኹን ፕላስ ምትብባዕ ንወለንታውን ለገስደም ኣኽብሮትን ክብርን ማሃብ ንለገስደም ካ እዚ ሓደ ካብቲ ገዛ ንኸይርሕቑ ዝገብሮም ነገራት ሓደ ሰብ ዝግብኦ ክብሪ እንድሕሪብከ ዝግብኦ ኣፍልጦ እንድሕሪብከ እሱ ግቡኡ ምዃኑ ፈሊጥ እዩ ድመጻካ ንባንክ ደም እዚ ከዓ ክወሃብ ክኽእል ኣለዎ ብተወሳኺ እውን ከም መተባብዒ ኣብ መንጎ ወለንታውን ለገስደም ገለ ነገር ክትገብር ትኽእል ኢኻ ደረጃታት ናይ ልግስደም ትሰርዕ ማለት እዩ ልዕሊ 10 ልዕሊ 20 ልዕሊ 50 ዝለገሱ ደረጃታት ብምግባር ክብርን ኣፍልጦን ማሃብ ንለገስደም እቲ ንቐጻልነት ናይቶም ለገስደም ዘተባብዕ ኮይኑ ይስምዓና ራይ ፍሳሄ ፍላይ እስኪ ናይ ሎሚ መልእኽቲ ናይ ሰነ 14 ሃገራዊ መዓልቲ ልግስደም እዩ ስለዚ መልእኽቲ ሃገራዊ መዓልቲ ደም ወይ ዝንብሎ ዘለና እንታይ እዩ ብፍላይ እንታይ ቴማ ኣለዎ እንታይ ትመልእቱ እወ ብኣጠቃላል ትምልሰና ሕተ ናይ ሎም ዓመት ቴማ ቀጻሊ ደም ብምልጋስ ህይወት ነድሕን እያ ትብል ቀጻሊ ደም ብምልጋስ ህይወት ነድሕን ማለት ካ ናይ ኩልና ተሳታፍነት ናይ ባንክ ደም ይኹን ናይ ውልቀ ሰብ ይኹን ናይ ማሕበር ይኹን እዚ ብቐጻሊ ክንገብሮ ዘለና ልምዲ ከም ልምድን ከም ባህልን ከነስርጾ ዘለና ስራሕ እዚኣ ኸ ንኸመይ ትጉዝጉስ ኩሉ ሰብ ከዓ ቀጻሊ ኣብ ልግስደም ክሳተፍ ክኽእል ኣለዎ ቀጻሊ ኣብ ጎስጓስ ክሳተፍ ክኽእል ኣለዎ ሕራይ እሞ ኣብዚ ናይ መወዳእታ ምናልባት ደይበልናዮ ወይ እውን ንሕብረተሰብ ተመሓላልፎ መልእኽቲ ተለካ እወ ናብዚ ኣብ ዝተኣምን ደረጃ በፂሕናሉ ዘለና ብወገን ማሕበር ይኹን ብወገን ባንኪ ደም ንኹሎም ወለንታውን ለገስደም እንኳን ኣብዚ ክቡር በዓል ኣብፅሓኩም ኩሎም ደሊ ብውልቀ ሰብ ይኹን ብትካል ብሚኒስትርታት ይኹኑ ተማሃሮ ይኹኑ ኩሎም ነዚ ዕዉት ንምግባር ውሑስ ደም ንምእካብ ዝገብርዎ ምትሕብባር ዘየደመዝግን ንባዕብዩ ንሚኒስትር ዜናን ንዓኻንካ ትገብርዎ ጎስጓሳት ሓበሬታታት ንህዝቢ ንምሕትላፍካ ብጣዕሚ ኢና ነመዝግን ሕራይ ይቕኒልና ፍሳሄ ኣቶ ብርሃን ኣማኻሪ ልግስደም ኣብ ሃገራዊ ኣገልግሎት ባንክ ደም ኤርትራ ስለቲ ብስቱድዮና መፂኻ ዝሃብካና መብርህ ሰሜን ስም ተዓዘብትን ደጊመ የመስክነካ ባርክ ዝኸርኩም ተዓዘብትን ሎም ዘዳልናዮ መደብ ጉዳያት ዘተ ብዛዕባ ልግስደም ኣብ ተዛዚሙሎ ስለምክታልኩም ንመስክን ሰላም